ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋን ምሕረትን ሓለዋን ፍቅሪ እግዚአብሔር አምላክ ድበጽሐልኩም አና ሓውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ደብል ፕሮግራምና ድፉነዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎሚ እውን ከም ትትማልላሃብኩም ናቱ ተመሳሳሊ ቃል ከካፍለኩም እግዚአብሔር አምላክ ስሙ ዝተባረኸ ይኹን ሎሚ እንካፈሎ እቲ መገዲ ሓደ ይድብልዩ እቲ መገዲ ሓደ ክብር እግዚአብሔር አምላክ ይኹን አይናይ መገዲ ሓደ እቲ መገዲ ኸናበይ ዘብጽሕና ሓቢርና ክንርኢና ክብር እግዚአብሔር አምላክ ይኹን ብዙሕ ግዜ በዛራርባ ሰብ ማለት ናይ ሰብ አዛራርባ ካብ ናይ ሰብ አእምሮ ካብ ናይ ሰብ ሓሳብ ዝፍልፍሉ ብዙሕ አዛራርባታት አለው ንኽሰምዖም እኳ ጥዑማት እንትኾኑ ግን ብጣዕሞም ዘይኮነት ዋና ገዳሲ መጽሐፍ ቅዱሳውያን እዮም ይትገዳሲ ክሳዕ ክንደይ ጽቡቃት ይመስሉቶም ቃላት ዘይኮነ ገዳሲ ክሳዕ ክንደይ አምላኻዊ ሓሳብ ኣለዎም ይገዳሲ ስለዚ ከም አዛራርባ እንዛረቦን ነዊሕ ግዜ ንጥቀመሉ ዝነበርና በብዘለናዮ ዴና ብሓደ አምላኽ ኢና በብዘለናዮ ፍኒስትራን ተኣተና ዴና ብሓደ ገዛ ኢና ኩሉ በብዘለዎ ናብ ሓደ አምላኽ ኢና ንኣቱ ዝብል አዛራርባታት ኣሎ በዚ ዛራርባ ዝዓቢና ኢና ግን ብሓቂ መጽሐፍ ቅዱስ ከምኡ ይምህረና ድዩ በብዘለኻዮ ናብ እግዚአብሔር መእተው መገድታት ኣለዎ ድዩ እግዚአብሔር ብዙሕ መገድታት ዲደለዎ ነዚ ሓደ አምላኽ ከብብዙሕ መገድታት ጌርካ ዲኻ ተኣትዎ ወይስ እዚ ሓደ አምላኽ ከምቲ ንሱ ሓደ ዝኾነ ሓደ መገዲ ጥራሕ ይደለዎ መጽሐፍ ቅዱስ ስለዚ ነገር እዚ እንታይ ይብል እንድሕር መጽሐፍ ቅዱስ ብዙሕ መገድታት ኣሎ ናብ እግዚአብሔር ተኣትውሉ እንድሕር ኢልና ሓቂ ማለት እዩ ትሰብ ዝዛረቦ በብደለኻዮ ክትኣቱ ትኽእል ኢኻ ናብኡ እንድሕር መጽሐፍ ቅዱስ ብዙሕ መገድታት የለን ተዳኢሉ ግን እቲ ሰብ ሓሲዩ እዩ አምላኽ ግን ሓቂ እዩ ኢየሱስ ጎይታ እዩ መጽሐፍ ከምዚ ይብል ኣብ ዮሐንስ ምዕራፍ 14 ልብኹም ኣይሸበር በአምላኽ እመኑ በአይ እውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እቲ እንተዘይህሉ ብበልክኹም ነይረ ስፍራ ከዳልወልኩም ኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኹ ከምኡ ንስኻትኩም እውን ኣብኡ ምእንቲ ክትኮኑ ተመሊሰ ክመጽእ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ኢኹም መገዱ እውን ትፈልጥዎ ኢኹም ቶማስ ከኣ ጎይታ ናበይ ከም እትኸይድ ኣይንፈልጥን ኢና እቲ መገድኸ ከመይ ጌርና ኢና እንፈልጦ በሎ ኢየሱስ ከኣ መንገድን ሓቅን ህይወትን ኣነ እየ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ሪኢኹም ኢየሱስ ክርስቶስ ስለ ናብ እግዚአብሔር ኣቦ ምምጻእ ስለ ናብ ዘለዓለማዊ ህይወት ምምጻእ ስለ ምድሓን ስለ ንዘለዓለም እግዚአብሔር ምንባር ስለ ናብ ፍቓድ አምላኽ ምብጻሕ ክዛረብ ከሎ ኣርጊጹ ሓደ ቃል ኣቐሚጡልና ናብ ናይ እግዚአብሔር ፍቓድ ክትበጽሑ ትደሊ እንተደኣ ኾንኩም ናብ ሓሳብ አምላኽ ክትበጽሑ ትደሊ እንተደኣ ኾንኩም ናብ ኣቦ ክትመጹ ትደሊ እንድሕር ኮንኩም መንገዲ ኣሎ ናብ ኣቦ ዘብጽሕ መንገዲ ኣሎ እዚ ናብ ኣቦ ዘብጽሕ መንገዲ ድማ እቲ ካብ ኣቦ ዝመጻኹ ኣነ ጥራይ ምኽንያቱ ብጀካ ኢየሱስ ክርስቶስ ምስ ኣቦ ዝነበረ ካብ ኣቦ ድማ ዝመጸ የለን ካልእ እሱ በይኒ እዩ ካብ ኣቦ ወፂኡ ናብ ፍጥረት መጺኡ እሱ በይኒ ከዓ ንፍጥረት ናብቲ ዝወጾ ስፍራ ከብጽሖ ዝኽእል ባዕሉ ኢየሱስ ቀጺሉ ብዘይ በኣይ ኢሉ ሪኢኹም ብዘይ በኣይ ናብ ኣቦ ክትመጹ ኣይትኽእሉን ኢኹም ብኻልእ ኣዘራርባ እንተ ደኣ ባዕሉ ጎይታና ኢየሱስ ክርስቶስ ብዘይ ብእኡ ናብ እግዚአብሔር ኣቦ ክንበጽሕ ከምዘይንኽእል ኣርጊጹ ገዲፉልና ኸይዱ ናብ እግዚአብሔር ኣቦ መብጽሒ 3-4 መንገድታት የለውን ማለት እዩ ናብ እግዚአብሔር ኣቦ ናብ ኣምላኽ
ናብ ፍቓዱ ናብ ሓሳቡ ናብ ታብኡ ዘላ ህይወት ተብፅሕ መንገዲ ሓንቲ ጥራሕ ريخم من قد هيوت حديو من قد مدحان حديو من قد زل ألم حديو من قد أملاخ حديو إجزابير عسرت من قد تاتي ولون إجزابير حدي نسو من قد خا حديو اتحد من قد نا إجزابير كا ودو إيسوس كريستوسيو هاليلويا ريخم بجكا إيسوس كريستوس فتوبنا إجزابير فقد ዝረአየሉን ፍጹም ናይ እግዚአብሔር ፍቃድ ዝግለጸሉን መንገዲ ካልእ የለን ብጀካ ኢየሱስ ክርስቶስ ከም ሓሳብ አምላኽ ሓቂ ዝኾነ ካልእ የለን ብጀካ ኢየሱስ ክርስቶስ ካልእ ህይወት የልቦን ስለዚ እዚ ኩሉ ፍጥረት ዝደልየ ዘሎ ጽድቂ እዚ ኩሉ ፍጥረት ዝደልየ ዘሎ አምላኽ እዚ ኩሉ ፍጥረት ዝደልየ ዘሎ ክብሪ ዓሰርተ መንገዲ የብሉን ሓንቲ ኣታ መንገዲ እቲ መንገዲ ኸኣ ጎይታና ኢየሱስ ክርስቶስ ባዕሉ እዩ ኢየሱስ ንዘለዓለም ጎይታ እዩ አዳም ኃጢአት ምስ ገበረ ካብ ናይ እግዚአብሔር ክብሪ ተሰጊዩ እዩ ካብ ገነት ኤደን ወፂኡ ነገር ግን አዳም እቲ ሎስት ዝገበሮ ናይ እግዚአብሔር ህልውና ናይ እግዚአብሔር ክብሪ ናብቲ ክብሪት ንፍጥረት እንደገና ዘእቱ ናብቲ ክብሪት ንፍጥረት ዘምጽእ ሓንቲ ማዕጾ ጥራሕ አይደላ እታ ማዕጾ እቲኣ ድማ ኢየሱስ ክርስቶስ ባዕሉ እዩ ኢየሱስ ክርስቶስ ማዕጾ ክብሪ እዩ ኢየሱስ ክርስቶስ ማዕጾ ምድሓን እዩ ኢየሱስ ክርስቶስ ማዕጾ ህይወት እዩ ነዚ ኢየሱስ እዚ ሸለላይ ንሆሎ ነዚ ኢየሱስ እዚ አይነቃልሎ ነዚ ኢየሱስ እዚ ልብና ከይከፈትናሉ ጊዜ ይኺደና ንምንታይ ተተባሃለ ብዘይ እዚ ማዕጾ እዚ እቲ ንደልዮ ዘለና ናይ ዘለዓለም ህይወት ክንረኽቦ ይንኽእልን ኢና ብዘይ እዚ ማዕጾ እዚ እቲ ንደልዮ ዘለና አምላኽ ክንበጽሖ ይንኽእልን ኢና ንእግዚአብሔር ብቐሊሉ ዘብጽሐና እንኮ መንገዱ ወዱ በዓል እዩ ናብ ልብ አምላኽ ዘብጽሐና ወዱ በዓል እዩ እግዚአብሔር ሓደ እዩ መንገዱ ኸኣ ሓደ እዩ ስለዚ ሎሚ ንአምላኽ ትደሊ ሰባት ንአምላኽ ትጾምኡ ሰባት ንእግዚአብሔር በሐቂ ክትፈልጥዎ ትደሊ ደኣ እንተደኣ ኣለኹም ኮንኩም ሓሳብ አምላኽ ክትርድኡ እንተደኣ ትደሊ ኣለኹም ኮንኩም እቲ መንገዲ ኢየሱስ እዩ ንኢየሱስ ሓዝዎ ልቦ ክትፈልጥዎ ንኢየሱስ ኪድዎ ናብ እግዚአብሔር ክትበጽሑ እትደልይዎ ዘለኹም አምላኽ ብብዙሕ ምጻምኩምን ብብዙሕ ጻዕርኹምን ኣይትበጽሕዎን ኢኹም ኣይንበጽሖን ኢና ኖ እኹል ኣይኮነን እቲ ንሕና ንገብሮ ናብ እግዚአብሔር ከብጽሐና ናብ እግዚአብሔር ከብጽሐና ብቑዕ መንገዲ ኢየሱስ ክርስቶስ እዩ እግዚአብሔር አምላኽ ንፍጥረት ሓያል ፍቕሪ ስለ ዘለዎ ናብ ናቱ ክብሪ ናብ ናቱ ህልውና ፍጥረት ንኸኣቱ እቲ መንገዲ ንኹሉ ፍጥረት ብማዕረ ከፊቱሉ እዩ ነገር ግን መን ይኺዶ መን ይጠቀመሉ መን ይእተዎ ዝማዕጾ እዚ እቶም ዝተረድኦም ጥራሕ እዮም ዝጥቀሙሉ ክቡር እቲ መንገዲ እቲ መንገዲ እንድሕር ከድካዮ ናብ ዝኸበረ ስፍራ እዩ ዘብጽሐካ እቲ ዝገርመኩም ግን እዚ መንገዲ እዚ ብናፃ እዩ ዝእቶ ሎሚ ንኢየሱስ እመን ናብ እግዚአብሔር አቦ ክትበጽሕ ሎሚ ንኢየሱስ እመኒ ናብ እግዚአብሔር አቦ ክትበጽሒ ብዘይ ኢየሱስ ካልእ መንገዲ የለን ብዘይ ኢየሱስ ካልእ ህይወት የለን ብዘይ ኢየሱስ ካልእ ሓቂ የለን በይኑ ካልኣይ ሳልሳይ ተወሳኺ ዘይብሉ ሓቂ ኢየሱስ እዩ ስለዚ ሓቂ ትደሊ ዘለኹም ንአምላኽ ብሓቂ ክንፈልጦ ንደሊ ኣለና ኣይናይ ናይ ሓቂ አምላኽ ትብሉ ዘለኹም ንዓኹም እንኳ ሓጎሰኩም ናይ ብሓቂ አምላኽ ኢየሱስ በዓል እዩ ስለዚ ሎሚ ነዚ ጎይታ እዚ ኪድዎ እሞ ኣብ ሓቂ ክትበጽሑ ኢኹም ክትከልዎ ትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ በዚ ዝሃብካን ዕድል የመስግነካ ኣለኹ ኢየሱስ ክርስቶስ ስለይ ዝኸፈሎ ዋጋ ኣብ መስቀል ስለይ ዘፍሰሶ ደሙ ይኣምኖ ኣለኹ ስለይ ሞይቱለይ ብሳልሰይቲ መዓልቲ ድማ ተንሲኡለይ እሞ እቕበሎ ኣለኹ ካብዛ መዓልቲ ኢየሱስ መድሓኒየይ ጎይታይ ኣምላኸይ ንዕኡ ብምእማነይ ካብዛ ሰዓት እዚኣ ሓድሽ ፍጥረት እየ ሃሌሉያ እዛ ውሳነ ዝወሰንኩም ከም ድወሰንኩማ ጽሓፉልና እቲ መንገዲ ድማ ክንምህረኩም ኢና ሻሎም ደመናት
نزق